ሻሎም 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 ኢየሱስ ክርስቶስ ጎይታይ ክብርና አምላክ ይሁን። እግዚአብሔር ይመስገን። ኢየሱስ ክርስቶስ ጎይታይ ኢየሱስ ክርስቶስ ሕይወትን ሰላምን ኢየሱስ ክርስቶስ ጎይታይ ጎይታዩ ሕይወትዩ ሰላም ይሁን ብለኻኒ እንሆ ኣብ መጽሓፍ ቅዱስ ተጻሒፍልና ኣሎ ማለት እዩ። እታ መጽሓፍ ቅዱስ ተጻሕፈልና ቃል ንሱ ሕይወትን መንፈስን ማለት እዩ። እግዚአብሔር ተመስገን ይሁን። ሕጂ እውን ብቃል ኣምላኽ ኢና ክንዘራረብ። እግዚአብሔር ተመስገን ይሁን። ክብርን ኢየሱስ ይሁን። እነሆቲ ኣብ መስቀል ፍጻሜ ዝፈጸመ ፍጻሜ ውዱ ውህበት ገይሩ ዝፈጸመ ጎይታና ኢየሱስ ክርስቶስ ሙሉእ ሕይወት ሙሉእ ሰላም ኣለዎ። እግዚአብሔር ተመስገን ይሁን። እግዚአብሔር እዚ ሂብና ማለት እዩ። ሓደ ወዱ ሂብና ሓደ ወዱ ሂብና ወንጌል ብዛዕባ ጎይታ ኢየሱስ ክርስቶስ ይትዛረብ ማለት እዩ። መጽሓፍ ቅዱስ ክንሪኦ ከለና ብብዙሕ ምክንያት ክንሪኦ ከለና መጽሓፍ ቅዱስ ብዛዕባ መን ይትዛረብ? ብዛዕባ ኢየሱስ ክርስቶስ መድሓኒ ብዛዕባ ጎይታ ኢየሱስ ክርስቶስ መድሓኒ ይትዛረብ ማለት እዩ። እግዚአብሔር ተመስገን ይሁን። ሕጂ እውን ኣርእስቲ ቃል ኣምላኽ ኣለና። ኣርእስቲ ዝሃብናዮ በዚ መጽሓፍ ቅዱስ መሰረት ኢና ካብዚ መጽሓፍ ቅዱስ መሰረት ወፃኢ ይኮነን ማለት እዩ። በዚ መጽሓፍ ቅዱስ መሰረት ኢና ንዛረብ ማለት እዩ። እዚ መጽሓፍ ቅዱስ እዚ ከዓ ኣብ ነፍሲ ወከፍ ቤት ኣሎ። ኣብ ነፍሲ ወከፍ ቤት ኣሎ። ብዝተቀየረ ይቀየር፣ ብዝተለወጠ ይለወጥ። እዚ ጽሑፍ እዚ ግን ዘይልወጥ እዩ። ንሰባት እንታይ ዘይኮኑ ዘይልወጥ እዩ። ኩሉ ሻዕ ኣብ ምዝርራብ እንታይ ዝገብረካ ማለት እዩ። እዚ ቃል እዚ ፍልጠትን ምርዳእን ይውስኸልካ ማለት እዩ እንጂ ኣብ ነፍሲ ወከፍ ቤት ኣሎ ክንብል ከለና ብፍላይ ኣብ ዝተፈላለያ ሃይማኖት ኣሎ ካልእ እውን ኣሎ። እቲ ካልእ የለን ክብል ደለይ ኮንኩን እቲ ካልእ እውን ኣሎ። እቲ ዝገልጽ ነዚ ቃል እዚ ግን